سلام تخطاتل تزال كانل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب مبارك تحمقو سلام تخطاتل تزامدب كمي كميخوم لومي بزعبات عسا كنعللينا مچم زعابه يخون زونا أسه وسانتات عم نوصللو بفلاي كأت زوصدنا وسانه كم تدنا اليوم وتصيت مزهبنا بخابا خمزي عجيري بخابا خمتي عجيري بخابا قريفيا مبالنا زي ترفيو بخالق مقدي متعاسنا زي ترفيو مالتني سلازي تعاسا انتاي مالتي يخون بالكلنا تعاسا نحادة زوصلنا وسانه وموزهبنا وتصيت التوصيت عقابي مزيكون ويكا كالق وتصيت مزندليلو نفسنا نقفلو ويكاني بخابا خمزي أخوينا بخابا خمتي أخوينا እንብለሉ عينت سمعيتي مالتي እዚ سمعيتي እዚ ኩሉ ግዜ ኣሉታዊ سمعيتي ምክንያቱ ጣዓሳ ንሓደ ነገር ከም ዝበልክዎ ከምቲ ንስኻ ትደልዮ ውፅኢት ምስ ዘይበካ እዩ እቲ ንስኻ ትደልዮ ውፅኢት ምስ ዘይበካ ከዓ ወይ ምስ ዘይተዓግበሉ ኩሉ ግዜ ናይ ሓደ ኣሉታዊ ዝኾነ ስምዒታት ይፈጥረልካ ማለት እዩ እዚ ኣሉታዊ ዝኾነ ስምዒታት ንምጉዳል ወይ ከዓ ነቲ ዝሃበካ ውፅኢት ንዝሓሸ ንምግባር ከዓኒ بخابا بخبتي عم قد خيدا نيري بخابا توتالي قريفيا نيري بخابا خمزي تتحايش نيرا إذا أقوى خمزي عم خونة اللي اتبلو كونتاتي مالتي سلازي تعسى نحادة زغبركا يو نگر مزي عقبكا أمو خاني كالا عمارة استادخون نير ويل كاب تحاسو اللو كونتات زفتار سمعيتي كل جيزا خاد أرقا على تاو سمعيتي كربلون خال مالتي سلازي اتي تعسى خنبل كلنا عبي نجارات كونو خليهم ويكا نعشتو نجارات كونو خليهم تمز تعسنا زلو عبيتي نجارات من الباش أنس بخابا نخصة زي تمرعقوا بخابا هستر زي كونس كمستر عتين يرز بحالو نيوتنا وسنت زقونو نجارات كونو خليهم زم عبيتي نجارات قالوا نعش نجارات كونو خليهم عب ريستورانت خيلك عزيزك ساندويتش بليعك جن بخابا تبسخينات اللي تبلو قناتات كونو خليهم ساندويتش زي تحجوست كات كونت خليها كله مغنياتات كون خليو سلازي بقلنا عشتو نجارات كجات ميخلي تعسى بعبيتي نجارات كعني التومز قبل كايوم نجارات توصيتهم زي حقو السخا كاوتات نجارات من كمت يخليو جن بحفشة طبيعتنا يتعسى ويتم كاركترستيكس نبلو انت يوم من دحريلنا حدا اب حلوفيو زتكور مالتي تعسى احنا بالكلناس نحدا نجار اوريدي استجبره وصيتو استرايو موت وصيتو زي حقوسكا ويكا اي حقوس نيلكا ابز حسب كالو كالا امارات كون يرني ابز بل كالو كنتاتي زغاطم سلازي تا نغر سو اوريدي كوينا لا فصيم كايا لخا مس فصم كايا كاني تا وصيتا كمتا نسخا تدلي ايكونتي نيلكا تحسب لخا ويكا اي حقوست كان الله سلازي تعسى اب حلف زتكور يخنبل نخل قال اي كم زبل كل جيزه دارغا علتاو سمعيتي زبكا مغنياتو نتاز غبركايا زحاشت اماراتي الله تايلكا سلا تحسب زخونه نجر بزغبركايا نعبنت بزعبا مرعان دحر علعلنا اب كند نهلن ممرعاوسي نيدن ممرعاوكا محشن نيروب تبلو لخنتات كم فطر كالي وي كان نهلن تزي مرعوانيره زغلو عغرغر يمصنن زغلو علتاو سمعيتات يمصنن تبلو كنتات كون خاليو اب مغب نغرات تخوينون ذا ساندويتش زيات زي بالعسلهم ساي محممكن وي حنتي بيرات زي وسخ نيرس دقيسا محرركن يرر ساي محممكن تبلو كنتات زفطري مالتي سلازي اوريدي كوينولو تزخونا خاني حاده زي عقب عينت سمعيتات فتيرلكالو مالتي اتصالساي تعسى بزعبا نفسخاي مالتي እቲ ዝተፈጥረ ኩነታት ብኻልእ ዲመፂካ ባዕልኻ ዲኻ ጌርካ ግን ንዓኻ ፀሊካ ኣሎ ማለት እዩ ስለዚ ነብስኻ ምውቃስ እውን ይውከሶ እዩ ንኣብነት ከምዚ ዝበልክዎ ናይ ቢራ ኩነታት ተኮይኑ ታሳልሰይቲ ቢራስ ብኻ ኣበዮም ብኻ ተሪፋትኒ እንድሕር ትብል ኣለኻ ገዛና ዘምፅለይ ኢለን ብኻስ ተሪፋትኒ ታ ዓርከይ ዝነበረት ቀደም እሳ ተመርዐ ነይረተ ዝኸውን እንድሕር ትብል ኣለኻ ብሓዳር ብተፈላለየ ምክንያታት እቲ ዝተፈጥረ ነገር ንነብስኻ ዝውክል ክኸውን ይኽእል እዩ ስለዚ ነብስኻ ትወቅስ እውን ትኽእል ኢኻ ነብሰ ምውቃስ የጠቃልል እዩ ጣዕሳ ማለት እዩ ስለዚ እዚ ኩሉ ርኢና ጣዕሳ ብሓፈሻ እንታይ እዩ ንሓደ ዝተገበረ ነገርሲ ካልእ ዝሓሸ ውፅኢት ክህልዎ ይኽእል ነይሩ ካልእ ገይረ ነይረ ተዝኸውን ዝሓሸ ውፅኢት ምረኸብኩ ነይረ እዚ እጅ ዘለኽዎ ዘይሕጉስ ስምዒታት ወይ ከዓ ደስ ዘየብል ስምዒታት
ካብኡስ መወፃእኹ ነይረ ሞይ ወገደለለይ ነይሩ ኣብ ዝብል ኩነታት ምስተኣቱ ማለት እዩ ስለዚ ሓደ ሕቶ ናይ ምርጫ እውን ኣለዎ ማለት እዩ ጣዕሳ ሕቶ ናይ ምርጫ ስለ ዘለዎ እታ ሓንቲ ምርጫ ወሲደ ነይረ ዝኸውን ኣብ ዘብል ኩነታት ይፈጥረልካ እዩ ምክንያቱ ሕቶ ናይ ምርጫ ተዘየሎ ጣዕሳ እውን የለን ምክንያቱ እንታይ እሞ ክገብር እሳይ እታ ሓንቲ ዝነበረትኒ ኣማራፂ ኣብ ዝብል ስምዒት ክትከይድ ትኽእል ኢኻ ማለት እዩ እቲ ካልእ ንጣዓሳ እንታይ እዮም እቶም ምክንያታቱ ስለምንታይ ሰብ ዝጣዓስ ካብ ምንታይ እዩ ዝምንጩ ዝበሃል ሕቶ ይመጽእ እዩ ከም ዝበልክዎ ትጣዓስቲ ኮይንካ ገለ ውሳነታት ክትወስድ ክትክእል ኣለካ ውሳነ ተዘይወሲድካ ትጣዓስን ኢኻ ትጋገን ኢኻ ወላ ሓደ ለውጢ የለን ማለት እዩ ግን ኣብ ተወስዶም ውሳነታት እንታይ ደኣይ ናብ ጣዓሳ ዘምፀካ እንታይ እዩ ንክማዕረኽ እንድፅፀልወካ ዝበሃል ሕቶ ክመፅእ ክእል እዩ ሓደ ካብ ውልቂ ክመፅእ ክእል እዩ ማለት እዩ ናትካ ጠባይ ወይ ናትካ ፐርሰናሊቲ ንኣብነት ሎሚ ክልተ እንደንበል ዝበለካ ሰብ ክትሰቲ ዘይደለካ ገዛካ ኣቲኻ ክትዕርፍ እንዳደለካ ሕራይ እንድሕር ኢልካዮ ስለዚ እቲ ናይ ምስምማዕ ባህሪ ኣለካ ማለት እዩ ወይ እዚ ኣግሬብል ፐርሶናሊቲ ዝብልዎ ማለት እዩ እዛ ሕራይ ትብል ንብዙሕ ሰብ ኣብ ሓደጋ ትእትዎ እያ ብኻባ ኖ ኢለዮ ብኻባ ኣይፋል ኢለ ትበሃል ሕቶ ኩሉ ግዜ ትመፅያ ገለ ሰብ ኣይፋል ንክብል ብጣዕሚ እዩ ዝሽገር ወላ ልቡ ኣይፋል ክብል እንዳደለየ እቲ ዝደልዮ ዘሎ ወይ ሰብ ዝሓቶ ዘሎ ኩነታት ዘይሰማምዖ ምዃኑ እንዳፈለጠ ግን ከይተረድኦ ሕራይ ይብል እወ ይብል ሎሚ ንራኸብ ብለካ ካልእ ስራሕ ከለካ ሓደ ሰብ ፕሮጀክት ትውዳእ እንዳሃለወትካ ኣብ ክንዳ ኣይፋልን ሎሚ ቢዜ ፕሮጀክት ኣላትኒ ትብል ሕራይ ክመፀካ እያ ትብሎ ምስከትካያ እታ ፕሮጀክት ዴድላይና ተኣክል ሃታ ጉያ ኢልካ ትሰርሓ ሽዑ ሓደጋ መፅእ ብኻባ ሕራይ ዘይበልክዎ ትመፅእ ሽዑ ማለት እዩ ስለዚ ተቐዳሚት ምክንያት ባህርያት ናይቲ ወዲ ሰብ እያ ማለት እዩ ናትካ ባህርያት ንጣዓሳ ወሳኒ እዩ ስለዚ ሓደ ነገር ክትገብር ከለካ እቲ ናትካ ባህርያት ማዕረኽ እንደይ ፀላዊ ምዃኑ ፈሊጥካ ንኣብነት ሕራይ ክትብል ኮይንካ ስለምንታይ ሕራይ ትብል ኣለካ ግዜ ኣለካ ድዩ ክትከይድ የድልየካ ድዩ እቲ ዘሕተቶ ዘለካ ውፅኢታዊ ድዩ ንዓኻ ጠቕመካ ድዩ ኢልካ ምርኣይ ኣገዳሲ ይመስለኒ ስለዚ ሓደ ካብኡ እታ ባህሪ ናይ ወዲ ሰብ እያ ንጣዕሳ ማለት እዩ ሕራይ ከም ኣብነት ስለ ዘምፅኣ ዘለኹ እየ እምበር ካልእ ብዙሓት ነገራት ክኾኑ ይኽእሉ እዮም ናይ መስተ ወልፊ ክኸውን ይኽእል እዩ ሎሚ መስተ ይሰትን ክጎርፈ እየ እንዳበልካ ግን ከዓ ንክትእለኽ ትኽእል ኢኻ እንደገና ክትዓስ ትኽእል ኢኻ ብኻዲኻ ክትዕርፍካ ክኽእሉ እዮም በዓልቲ ቤትካ ክትቁጣዕ ትኽእል እያ ብኻባ ዘይሰትዎ ክትብል ትኽእል ኢኻ ስለዚ ብመሰረቱ ግን ተቐዳሚቲ ምክንያት ናይ ወዲ ሰብ ባህሪ ወይ ናትካ ባህርያ ማለት እዩ እታ ካልአይቲ እታ ውፅኢት እያ ንሓደ ነገር ዝገበርካዮ ወላ እታ ትመስለካ ተጣፊእካ ፅቡቕ ሰሪሐ ኣለኹ እንዳበልካ ግን ኣሉታዊ ውፅኢት ክመፅእ ይኽእል እዩ እስኻ ዘይተፀበኻዮ ውፅኢት ክመፅእ ይኽእል እዩ ኣብዚ ዘይተፀበኻዮ ዝመፅእ ውፅኢትካ ጣዕሳ ክመፀካ ይኽእል እዩ ብኻባ ዝያዳ ሰሪሐ ብኻባ ከምዚ ገይረ ብኻባ ንኩስታ ሓቲተዮ ብኻባ ምስ ግሩፕ ከይነፅኒዐ ክትብል ትኽእል ኢኻ ንኣብነት ትምህርቲ እንድሕር ኮይኑ እዚ እንተዝገብርሲ ዝሓሸ ወይ ተፈለየ ውፅኢት ምመፀለይ ክትብል ትኽእል ኢኻ ስለዚ እዚ ዓይነት ጣዕሳ ግን ኩሉ ግዜ ትኽክል እዩ ማለት ኣይኮነን ምክንያቱ እቲ ዝመስለካ እንድሕር ጌርካ እቲ ዝረኸብካዮ ውፅኢት ረኺብካ ኣለካ ምናልባሽ ሳውን ክትከውን ትኽእል እያ ተዓቕምኻ ግን ወዲ ሰብ ጣዕሳ ኩሉ ግዜ ኣሎ ማለት እዩ ገለገለ ሰብሲ ወላ እውን እቲ ዘጣዓሶ ዘሎ ምክንያት ዘጣዓስ ከም ዘይኮነ እንዳፈለጠ ዝጣዓስ ኣሎ መፅኡ እቲ ዝምልከቶ ገይሩ ኩሉ ነገር ምስ ገበረ ግን እቲ ውፅኢት ኣሉታዊ ምስ ኮነ ኣሕ ዝብል ሰብ ኣሎ ኣሒልካ ግን ዝመፅእ ለውጢ የለን ማለት እዩ ስለዚ እቲ ካልኣይ ምክንያት እቲ ውፅኢት ወይ እቲ ኣውትካም እንብሎ ማለት እዩ እቲ ኣውትካም ከምቲ ንስኻ ትደልዮ ዘይክኸውን ይኽእል እዩ ግን ሓንሳብ ከዓ እቲ ንዓኻ ዝምልከተካ ጌርካ ዲኻ ኣይገበርካ እንድበሃል ሕቶ ክመፅእ ይኽእል እዩ ግን ሰብ ወዲ ሰብ ወላ እቲ ዝምልከቶ ምስ ገበረ ከምቲ ትደልዮ ተዘይኮይኑሉ ኣሕ ምባሉ ኣይተርፎን እዩ ምጣዓሱ ኣይተርፎን እዩ ስለዚ እቲ ካልአይቲ እታ ውፅኢት እያ ማለት እዩ እታ ውፅኢት ከዓ እቲ ትደልዮ ውፅኢት ምስ ዘይመፀልካ ማለት እዩ እታ ሳልሰይቲ ጠንቂ ናይ ጣዓሳ ወይ እታ ከውዝ ናይ ጣዓሳ እንብላ ከዓ እቲ መስርሕ እዩ እቲ መስርሕ ወይ ትዕድል ክኸውን ይኽእል እዩ እቲ መስርሕ ሓንሳብ እስኻ ዘይትቆፃፀሮ ክኸውን ይኽእል እዩ ንኣብነት ንግሆ ተሲእካ ካብ ገዛ ወፂኻ ኣነ በቃ እዚኣ ሳልጥ ኣቢልያ ፋሩስ ክመፅየ ሽዑኡ ሰዓት 2 ኬድና ነዚኣ ፊልም ንኣቱ ወይ ገለ ንገብር ኢልካ ፕላን ክትገብር ትኽእል ኢኻ ምስ ደቅኻ ድዩ ምስ በዓልቲ ቤትካ ድዩ ምስ ካልእ ኣብቲ እስኻ ዝኽድካዮ ሰዓት 2 ኢልካ ክውድእ ኢልካ ፋዱስ ክውድእ ድበልካ ድሓሰብካዮ ግን ክሳብ ሰዓት 4 ከፅንሖካ ይኽእል እዮም ወይ ተሓላፊ ኣተዎም ክኸውን ይኽእል ወይ ሪጋ ክፀንሐካ ክኸውን ይኽእል እዚ ናትካ ሽግር ኣይኮነን እቲ መስርሕ ዘምፅኦ እዩ ግን እታ ዝደለኻያ ፊልም ሎሚ ትሓልፈካ ስለ ዘላ
بخاطر نبزع ممصاك تبل تخلي حنساب كاب امس مصاكا ازي اسودا ابيلا يا خيد دبال حسابون كمصاكا خلي سلازي تمرጫ كل غيزه لكم تعانتو يزبلكو كتغرفا ديخا خدكيد منالباش تغريف كيا ديلاينا خاونا خليو ግን بمسرت انت يا خبل دلي حنساب تنقناي تعسا እስኻ ዘይትቆጻጸሮ መስርሕ ክኸውን ይኽእል እዩ እቲ መስርሕቲ ብካልእ ሰብ ዝቆፃፀር ክኸውን ይኽእል እዩ ማለት እዩ ሓንሳብ ስኻ ከይፈለጥካ ገለ ሰብ እውን ክገብረልካ ይኽእል እዩ ንኣብነት ኣብ መስተኻ መድሃኒት መስከረ ክገብረልካ ይኽእል እዩ ትሽግር ድመፅእ ሽዑ እንታይ እዩ እታ መድሃኒት ስለዝተገበረትካ ኣይኮነን ስለምንታይ ከም ምስኦም ከይደ እንታይ ጭዕያት ሰባት ኮይኖም ድበሃል ጣዕሳ ክመፅእ ይኽእል እዩ ስለዚ እቲ ሳልሳይ ምክንያት እቲ መስርሕ ወይ ከዓ እቲ ዕድል ዝተፈጥረ ክኸውን ይኽእል እዩ እቲ ዕድል እውን ሓንሳብ التعدل بلوترخ متخلي لوترخ بالكلخون عبنت عم الدبع تخيل مو سبات عيش عيوتو ناتكا مدبع عسب تبعي كان لخبلقة عرفت خاص مرة بتحم أنا سلمنتاي عسب بتحن عرفتي أسمرة ناتي عدلتي عينت عدليو قلقت بالتخلي خا إذا قد لو تيلن جن كأني أنك نايت عسا كوينو لو أنك ناي بسجت كا كوينو لو سلازي تعسى ببحريات متخليو بوتسيت كمتص خليو حنسابك بمسخا بزيت قصاطره مسرح وي عدلون كمتص يخليو ازي مسبلكو دحري دمص جن انتاي موت عسى نورمال ندي انتاي صعبين الله وديو دبال حتو يمصيو كلاتنا نفلطينا تعسى ندحرالو كمز عينت سمعيتات ندحرالو كدقسون አይትፈልين حنساب كابسب نابسب يفلاليو ገለሰብ مسكم قناتاتو تتصاويرو نعو زدقس نعو زحلف كله خلي جلسة كأني دابله قرطما حدا ثلاثة معلتي مسأ حنين قبل زقني سبالون بفلاي تعينت زمتتا تا تنكنايتا تعساسو زي قصاصرا ندحر كينا بخالق سبون دحر مصياتو تخينا بمسرح ندحر مصياتو تخينا انت عينت مسرح يز انت عينت اسرار حايز دابلكا منين دابلكا كي تخلي اوف كورس أبتو وانتي ولا حنت تقبر أي تخليني قا تسخال ذا لقيا نجر حليفة الله مالتي قل تعسح ما سمعت فترة الكايو نفسه متحات ونا مسأل كاي حنساب ببحري خان دحر كوينو خا سلام تاي خان نو ديبلو سلام تاي حراي ليو قال بروجرام كلنا سلام تاي مسوق قيد مريسة دبال حطكم متصخ ليزن نفس قام وقاس متسيو نفس خان دحر واسكا خاني تي بور سلف سي من بلو ويكاني رأس تحت النت عينت سمعت فترة الكايو حنساب ونسخة بداية قطعة ويكا بتمسرح زمت نحر كوينة تتعسى حاجز على البنت ويكاني ولا حنت خبر هيك اللي يزبال عين السمعيتات كمتسكا اللي جنستيل تستخدم دلخا تفلت إخا مالتيو التغالب ونشنكات كمتسالكا اللي أبريخا حدا حماق سمعيتات كمتسون يخلي تعسى بفلاي أبوزحات سبات كمز عينت نجارات نرينا بعاب بنيشتاي منين كل الكاسبات سمعها كمزين دي خوينة كمز جيرس كمز أخوينا بخا كمز أجيرة قليلهم نفسهم سلام سينهم عخا سلام زسنو وي سلام زخول سبات حنساب يرايهم قل كوناتات سلازي فطرو كتحزن لهم يبلكان يزبلانه بتقال متن كتحجزهم صبغي مغنيات حنساب تعسى بفلاي ابت زلا على درجه كوناتات اندحر كوينو كسابا نفس قتلتون كبصح خاليو سلامنتاي انا نز كله بحر سغيره نز عينت كوناتات تصبي نبعد انجليز ويا فرنسا ويا طليان كتبل تخاليغا مغنيات نزي انا زخلو مصي جن اتي زمص دلو تعساسخا ايتقوصاصوروني خا بت مسرح زتفطريو اتي ناي عقبا مسرح كخون خال اتي ناي سرح مسرح كخون خال ካልእ ነገራት እውን ክኸውን ይኽእል እዩ እዚ ስኻ ዘይትቆፃፀሮ ግን ጣዕሳ ይፈጥረልካ እቲ ጣዕሳቲ ከዓኒ ክሳብ ነብሲ ቅትለ ተብፅሕ ከም ዘሎ ኩላትና ንሪኦ ዘለና ኩነታት እዩ ማለት እዩ ብድሕሪ እዚ ካልእ ዝበሃል ነገር እንድሕር ኣሎ ከምዚ ኖ ረግሪት ጣዕሳ ዝበሃል የለን ዝብል ሰብ ኣሎ እዚ ነብሰ ምቕሻሽ እምበር ዳርጋ ከምኡ ዓይነታት ተሓሳስባ ክሰርሕ ዝኽእል ኣይመስለንን ምክንያቱ እንተ ኣርኢካ ድዩ እንተ ሓቢእዎ ድዩ ወዲ ሰብ ምጣዓሱ ይተርፎኒ ግን እቲ ዝጣዓሶ ደሎ ከመይ ገይሩ ማኔጅ ገብሮ ከመይ ገይሩ ይቆፃፀሮ ከመይ ገይሩ ናብ ረብሑ የውዕሎ ኢልካ ምዝራብ እሱ ኣገዳሲ ይመስለኒ ምናልባሽ ኣብዚ ፍሉጥ እንድሕር ኣሎ እቲ ሳይኮሎጂስት ዳንኤል ፒንክ ዝበሃል ኣሎ the power of regret ዝበሃል መፅሓፍ ኣለዎ ብዛዕባ ኖ ረግሪት ዝበሃል 100 ካብ 100 ጊጋ እዩ ኢሉ እውን እሱ ዝኣምነሉ ግን እቲ ጣዓሳ ኣብ ረብሓኻ ክተውዕሎ ትኽእል ኢኻ ሎሚ ተጣዒስካ ኣለኻ ንገለ ነገራት ብፍላይ ነቲ ንስኻ ትቆፃፀሮ ነገራት ከመይ ጌርካ ባህርያትካ ክትቀይር ኣለካ ከመይ ጌርካ ንመፅኣኽ ትምሃር ኣለካ ኢልካ ምሕሳብ ግን
ኣገዳሲ እዩ ይብል እሱ ማለት እዩ ኣብዚ እቲ ኣገዳሲ ነገር ንዘጋጥመና ጣዕሳ ብከመይ ጌርና ነቃልሎ ከመይ ጌርና ክናብ ረብሓና ነውዕሎ ኢልካ ምሕታት እቲ ወሳኒ ነገር ይመስለኒ ናብዚ ገለገለ ናብዚ ብብዙሓት ሳይንቲስት ወይ ብዙሓት ናይዚ ዓውደ እዚ ዘፅንዑ ዝጠቕስዎም ነገራት ኣለው ገለገለ ሰብ ከም ዝበልክዎ ዘየጣዓስ ዘጣዕሱ ኣሎ ስለዚ ብዛዕባ ጣዕሳ ክንዛረብ ከለና እቲ ትጣዓሰሉ ዘለካ ኩነታት ብልክዕ የጣዕስ ድዩ እንታይ እዩ ኢልካ ምርኣይ ኣገዳሲ እዩ ክሳብ ክንድኡ የሓማምሰካ እንድሕር ኣሎ ድቃሲ ክልኣካ እንድሕር ኣሎ የተመሳስበካ እንድሕር ኣሎ እንታይ እዩ ትደጣዓሰካ ደሎ መጀመርያ ክትፈልጦ ፅቡቅ እዩ ሕጂ እንታይ እዮም ዝብሉ ፀሓፎ እንታይ ዘጣዓሰካ ደሎ ወይ ሕሰበሉ ኣቐምጦሞ እታ ተጣዓስ ዘላስ እንታይ እያ ንኣብነት ሪጋ ከይዶሞ ሎሚ ብሉእ መዓልቲ ውዒለ ናብኡ ተይምኻድ ሓሸነን ትብል ኣለካ ተዘይት ከይድክ እንታይ ተፈጠረ እንታይ እዩ ትኸል ኣማራፂ ዘለካ ዝሓሸ ድዩ ስለዚ እዚ ምሕታት ኣገዳሲ እዩ ስለዚ ተቐዳመይቲ ትዘጣዕስ ዘሎ ነገር ብልክዕ ምፍላጡ ብልክዕ ፈሊጥካ ካልእ ዝሓሸ ኣማራፂ ነይርዎ ድዩ ትገብሮ ነገር ነይሩ ድኻኡ ንላዕሊ ወይ ካብዚ ዝረኸብካዮ ውፅኢት ንላዕሊ ክትረክብ ትኽእል ነርካ ዲኻ እዚ ውፅኢት እዚ ከዕጋቢ ድዩ ገለገለ ሰባት ኣለው ኣብ ክላሶም 95 ረኺቦም እሞኒ ኩሉ ሰብ 96 ተረኺቡ ኣሕ ስለምንታይ ናቲ 96 ዘይኮነስ ዝብሉ 95 ግን ኣኽልታ ረፊን ክትሓልፍ ማለት እዩ ስለዚ እቲ ዘጣዓሰካ ደሎ ኩነታት ብልክዕ ፅሓፎ እሞ ልክዕ ድዩ ክጣዓሰካ ይግባእ ድዩ ወይ ክጣዓሰካ ግባእ ተኮይኑ ከዓ ማዕርኽ እንደዚ ክሓማምሰካ ኣለዎ ድልካ ምርኣይ ተቐዳመይቲ ነገር እያ ይብልዋ ማለት እዩ ካልእ እንታይ ኣማራፂ ነርካ እዚ ዝበልክዎ ኦኬ ዘተጣዓሰካ ደላስከሞ ግደፍ ሓራይ እስከ ካልእ እንታይ እያ ነራትካ ካብ ዝነበረት ኣማራፂ ዝሓሸት ዳ ኢልካ ምርኣይ ፅቡቅ እዩ ምክንያቱ ንመፃእ እውን ይሕግዘካ እዩ ንኣብነት ሕራይ እንድሕር ኢልካዮ ቆፂርካ ስራሕ ከለካ ሰብ ኣማራፂ ነራትካ ማለት እዩ ኖ ክትብሎ ትኽእል ኢኻ ስለዚ ንመፃእ ከምኣ ተመሳሳሊ ሕራይ ክትብል የብልካ ግን እዚ ከዓ ብዙሕ ሰብ ዝደጋግሞ እዩ ስለዚ ናይ ባህሪ ለውጢ የድልየካ ኣሎ ማለት እዩ ስለዚ እታ ካልአይቲ እንታይ ኣማራፂ ነርካ እንታይ ዝሓሸ ሴናርዮ ነርካ ኢልካ ምርኣይ ኣገዳሲት እያ እታ ሳልሰይቲ እንታይ ተማሂርካ ካብዚ ተጣዒሰ ትብል ዘለካ ሎሚ ተሓማሚሰ ትብል ዘለካ ብኻባ ከምዚኣ ኮይናትለይ ብኻባ ከምቲኣ ኮይናትለይ ትብል ዘለካ እንታይ ኢኻ ተማሂርካ ፅባሕ ክደግማ ዲኻ ሎሚ ስራሕ ከለካ ሕራ ኢልካዮ ኣባራት ክትውዕል ፅባሕ ከዓ ካልእ ሰብ ተሓቲትካ እንደገና ከምኡ ክትገብር ዲኻ ወይስ ብቐዳማይ ኣጣዓይሳትኒ እሞ ሎሚ ኣይደግማን እየ ሎሚ ስኒ ኖኖ ኣይተሓዘለይ ስራሕ ኣላትኒ እዚኣ ክውዳእ ምስ ወዳእኩ ግን ግዜ ተረኺበስ ክድውለልካ እየ ከምኡ ክትብል ዓቕሚ ኣለካ ድዩ ብቕዓት ኣለካ ድዩ ናይ ባህሪ ለውጢ ክትገብር ትኽእል ኢኻ እዚ ኣገዳሲ እዩ ምክንያቱ ካብ ዝኾነ ኣጣዓሲ ነገር እንታይ ኢኻ ትመሃር እዚ ብጣዕሚ ክሪኦ ዘለና ነገር እዩ ማለት እዩ እቲ ራብዓይ ነፍስኻ ኣቕረ ክትብለላ ኣለካ ገለገለ ዘጣዓሱ ነገራት ዓበይቲ ክኾኑ ይኽእሉ እዮም ምናልባሽ እውን ልክዕ ክትከውን ትኽእል ኢኻ ወዮኳ ዝሓለፈ ይኹን ዳ እምበር ክትገብሮ ዘይግባእካ ነገር እንድሕር ጌርካ ክትሓልፎ ዘይግባእካ ነገር እንድሕር ሓሊፍካ ክትሃርሞ ዘይግባእካ ሰብ እንድሕር ሃሪምካ ክትቀይሞ ዘይግባእካ ሰብ እንድሕር ኣቀይምካ ክትጣዓስ ባህርያዊ እዩ ዘጣዓስ ኢኻ እዚ ስለዚ መጀመርያ ነፍስኻ ኣቕረ ክትብለላ ኣለካ ምክንያቱ ስለ ዝተጣዓስካ ዝግበር ነገር የለን ኦረዲ እቲ ኩነታት ኮይኑ እዩ ሓደ ከምቲ ዓንተይ ዝበልኮ ክድገም የብሉ ካልኣይ ከዓኒ ነቲ በዲለዮ ትብሎ ሰብ ኣቕረ ትሓትት ኣለካ በዲልካ ንሰብ ተፃሪፍካዮ ትማሊ ስኺርካ ትኸይድ ኣቕረ ትብለሉ ኣቕረ በለለይ ትብሎ ትማሊ ኣነ ስኺረ ነይረ እዚ ብጌጋ የጋጢሙ ድሕሪጀ የጋጥምኒ ስለዚ ኣይተሓዘለይ ኣቕረ ይበለልካ ኣይበለልካ ናቱ ጉዳይ ስኻ ግን ናትካ ተራግፍ እንተዘይኮይኑ ግን ብትዕቢት ኣጋጢሙ እንዲሁ ጅሞ ኣቕረ በለለይ ክብሎ ካልኣይ ግዜ ከዓ ክኸዶ ነብሰይ ክሕስር ድበሃል ኩነታት እንድሕር ፈጢርካ ኣይወፀልካን እዩ ትጣዓስኻ ነብስኻ ወላ ኣቕረ ተበለልካ ኣላ ኣቕረ ክትብለላ ኣይትኽእልን ኢኻ ምክንያቱ ነቲ ዝበደልካዮ ሰብ ኣቕረ በለለይ ኣይበልካዮም ስለዚ ነብስኻ ኣቕረ ክትብለላ ኣለካ ነብስኻ ክትሓድገላ ኣለካ ማዕርኹ እንድኡ ክትሓማምሳ የብልካን ነቲ በዲለዮ ትብሎ ሰብ ከዓኒ ኣቕረ በለለይ ክትብሎ ኣለካ ሰብ እንድሕር ኮይንካ በዲልካ ናይ ባህሪ ለውጢ ድልየካ እንድሕር ኣሎ ከምቲ ዓንተ ይድበልክዎ ከዓ ነብስኻ ክትቅይር ክትፍትን ኣለካ እቲ ካልእ ዝብልዎ ኣብ ጣዓሳ ከምዚ ዝበልክዎ ድቃስ ክስእን ትኽእል ኢኻ ክትሓስብ ትኽእል ኢኻ ብዙሕ ሕማቅ ስምዒታት ክመፁካ ክእል እዮም ክትበኪ ትኽእል ኢኻ እዚ ዘቃልልካ ነገራት ክትገብር ኣለካ
مسب دي خاطر زارب محاوزة عروق على وخانيم كتكافلون تقل الحركين كاشجركا مالدا خمزي عندك قاتي ماتن جيجان دي غيري خمزي عندي وخينه اتعيساتن دي اختبل تقل لخا كان امارات اندحر لك خاني نفسها كرغاغو خازخلو فيلم مرعي دي خاطفتو فيلم مطر لك موسيقى مرعي دي خاطفتو موسيقى مسمع دي خاطفتو موسيقى سمع لك جيم دي خاط خيد جيم كتكيد عليك وقت دي خاط قبر لك وقت قبر عليك اتنعها زهدا كان نجر كتقبر عليك تزي كوينو كالق نطعسا زوسدك مقدر توصل يبلكان بوزع سب اب استطعسل وانا مسي يخيد اب حشش يخيد اب كالق زيد اللي نجرات خيد سلازي كابز تعاليخا نعخا زحجز خا نجرات نطعسخا زقادلو زيكون نطعسخا زقاللو نجرات كتوسد كتكل عليك ازون بطعمي اقداسي التخالق إذا خلو مسكبركا توساني نجر كدغمو يبلكان كم تعنتو يدبل تتعيسكا زتعسكا نجر كل سولف غيركا ودي كايا مس نفسك تعاريقا تبدل كايا سب ندحر كوين زتعسكا دلو مسؤ تعاريقا اقرب للكايا كل نجر سلام كوينو صباح اب ندغينا نابكومو عينتات كامتاو كتنقا كتقلالك اذا خبل كلخو كالي جزء زتعس نجرات أيفترني مالتها يكونكم كسب به وزلنا نتعسينا زلنا خناتاتي جن زتعسك خناتات انتايو بعلخات فطرون دافلت كات تقبرودي ناب حاشش تخدون ناب مسد خدودي مسبت باسلو خن زجن ريع دلنا عبودناتا كاران شقوطن حيث كاد دحرسب تقوايا يلودي زم سبات زيهم كتعسو مخانم فلوتي جن معرخ اندزي صلاله اندحر كوينو من الباش تتعيسكا اندجينا ناوت ملسون اندحر كينكا ازي حمام كخون خالي من الباش ابناي سايكولوجيست وي سايكاتري دي خاطك يدلكا نايت عنا سبعة دي خاطر ما خرج لكا ازي بزح نجر زليو كوينو يسمعني جن بحفشا تعسا مسود سب زليو كن عليون نخل نجراتي قاني قاليو كابناتنا ولقعو بحر زمتسيو قاليو كابتي زقات منا وصي زمتسيو قاليو كنترول كنقبرو بعلنا هنقواطرو خاب زي نخل نجرات كمتسيو جن سلسة تعسنا نتوم تعسانا زقاددو وي نفسنا زهاسي نجرات توسخا كنقبر يبلنا كاب وصينا اندجينا خين دغمو يلنا كنمهارلو طرح يزلنا كاب زحاليفو جن ناب زتعس نجرات رؤي زخونه نجرات كنعتو يبلنا نلو من ابزي عقلني قالوا تابز عودي زياده فلت ازلكم تقبقوا تسفا قبر انا كابتن عي كونني لزنبق وي زكافلكم زلكم تشاو تشاو سلام تخطاتلت ذا كانل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقوا